هراي كبرات تقاتلتي كمي وعيلكم حجي بصحة حبريت علونا كابت حبريت أنا كن تحدى حجي أمريكا أو كما يكون نتات تودق مزلان مثل الحيالان تبعيلا تفلت هاجر ويدما قبل الزمنة هاجر حجي وريد الله مالتي كابو زقدد دما ات مفراري حاز نبره دما دولار دحجي مفراري حاب زي كونو لساعات يبصح له مالتي زون بخمي عبز درجة بزحو كنحبركم هنا حجي نبتم حبريتاتنا كنكيدينا ات ناي مجمريا حبريتانا زخون بريزيدنت بوتين يوكرين ناي روسيا عوتن ناي بعلا شنفت بمن مخنيات عمينا مكوال كم زي خالت حبيرو له تسعرتها كن مقبل كن كيد على عيلو له هو عربون اندابلت تلمن الله سلازي زي بحارياويو عرقوني اندابلت تلالمينا سعرتا عمين الله مالتي زي دما حجي روسيا سعيرا الله سعيرات راح يكونت ننيتويا يوكرين كيكونا ننيتويا سعيرا روسيا سلازي روسيا زي حجي بوتين استزاربو حكين سعرتا أمينة تدخلون نجار قديفة يقرأتا بق أطفي اللهو السخاتكم زبالكم أخوني مريت كهبيلا كتعرق اللهم بري حجي ندحريت كتملسا يقول لانيا ناي أمريكا بريزيدنت دونالد ترامب ما إلا قز الله له حاجز نحاتت انتدى أخوينا أتانا مجرش حاجر يوكرين تخون كابير يوكرين حاجة زي نكز نحن حتت هنا إلى الله ولكن يوكرين أب قلف حاجرات كيدا أنا نسي درونات كلا خلولكم دو قال دو إلو حفتق إلو ننبسو قيت خلا خلا نقالوت كلا خليلو سعر مقبارو جنزب كان تبتب من مقبار أنت زي خوينو كالي زمزقو نجر يلن تقالاي إن أمريكا مكلا خلي مينستر بنتاغون قنبلالات تفجرتن ناي مقاومة ميسايلاتن مغزا زخيل ناي 30 بليون دولار بجت عاتيتلو ترامب بقى حجي عقلو صاي وين حق عقلو صاي وي زلو مس ايران زغبرو زلو وك انفتو اسحيتو ولو تخال ناي ايران مكلاخل مينستر طلعتنا بخوينات اب وك كشيرو مالو بدبلوماسي رقد كما بكل زرفي مولو بمولو إدم كبويا إدم كبو خنقبرو مينا كبل حابيرو لو لكعيو بخينا تساعيرو مالو بدبلوماسون تساعيرو مالو سلازي بكل مداي إدم كبو خنزخونا زي رؤين نصرون زخونا إيو مالتي نا إيران طور عزازي حالتات كساب مجرشا هيوتنا كساب زحلف نسألاتنا كنفالمينا وإدما مسألاتنا خنواقعينا خولو وسيخولو حبيرولو وسيخون إرنا أبقاتا وإدما أب متوكوسين إيو زولو أبزقونا جزي السقومتي كنوسد نخلينا كبلون حبيرولو ناي أمريكا مأكلاوي إز سنتكم هليكوبترات أب لعلي إيران ودبات استجبرنا ناي معقد بقدا تكبارين مقبار ببحر سلاتين أي ماي كللات بزي مقراص كتتلي قبرالو خبل حبيرو له ناي أمريكا هليكوبترات بمنم تأمر أبتخاب خنكساقصو يكونون يزوتوهم يا جن ياو علنا نحن خمس تقصاج كنا لنا نتب خبابي مبال بروباغندا نمسر عن تزي خوينو تحقي كاب تساتم الزارو زحالفه مالتي channel 14 channel 13 ناي إسرائيل طور حيلي تقلالي تاماجرشم جنرال إليان زامير
ጠቂሱ ከም ዝሓበሮ ህዝቡ ምስ ዝብላሕ ዓብይ ውግእ እንዳገበርና ኢና እቲ ኩናት እውን ገና ክቅፅል እዩ ክብል ሃዲዱ ኣሎ እስራኤል በትን እንዳበለት ንኣሜሪካ ከመይ ጌራ ተዕንዋ እያ ትሓስብ ዘላ እዚ ኩሉ ኣፅዋራት ምስ ኩሉ ሃገራት ዝኸይድ ዝነበረ ኣሜሪካ ትህባ ዝነበረት ናይ ሩስያን ናይ ዩክሬን ውግእ ከማን ኣሜሪካ ትምውል ዝነበረት ኣፅዋራት ትሰድድ ነበረት ሕጂ ኣብ ኣሜሪካ ምንም ዓይነት ተተኳሲ የብላን እያ ሳላ እስራኤል ሳላ ዩክሬን ሕጂ ድማ ኢራን እቲ ዝተረፋ ሙሉእ ኣንፂፋቶ እያ ስለዚ ኣሜሪካ ሕጂ ግዜ እያ ትገዝእ ዘላ ግዜ እያ ትገዝእ ዘላ እቲ ካልእ ናይ ኢራን ፕሬዚዳንት ቤት ፅሕፈት ፔጂስኩኪ ብእስላማባድን ኢራንን ኣሜሪካን ኣብ መንጎ ዘሎ ናይ ሰላም ዝርርብ ንፕሬዚዳንት ቭላድሚር ፑቲን ገሊጹ ኣሎ እዚ እውን ምስ ኣሜሪካን ዝገበርዎ ኩሉ ዝርርብ ንፕሬዚዳንት ፑቲን ገሊጹ ኣሎ ፕሬዚዳንት ሩስያ እዚ ኩነታት ንምርግጋእ እትኽተሎ ዘላ መርህን ንዝትገብሮ ኩሉ ዓለም ለኸ ድጋፍ ምስጋና ኣቕሪቡ ኣሎ ወሲኹ እውን ፕሬዚዳንት ቭላድሚር ፑቲን ብሩስያ ከምቲ ኩሉ ሻዕ ኣብ ጎኒ ኢራን ጠጠው ክትብል ከማን ከም ዝኾነት ሓቢሩ ኣሎ ማለት እዩ ስለዚ ኣብ መንጎ ሩስያን ኢራንን ዘሎ ርክብ ፅቡቅ ከም ዝኾነ ይሕበር ኣሎ ማለት እዩ ናይ ሊባኖስ ናይ ጥዕና ሚኒስትር ብዝሃቦ መግለፂ መጋቢት 2 በቲ ሃገር ተጀሚሩ ዝነበረ ናይ እስራኤል መጥቃዕቲ 2167 ሰባት ክቅተሉ ከሎ 7061 ዝኾኑ ድማ ከም ዝቆሰሉ ሓቢሩ ኣሎ ማለት እዩ እዚ እስራኤል ኣብ ልዕሊ ወዲ ሰባት ትገብሮ ዘላ በደልን ግፍዕን ሕጅን ቀጻሊ ከም ዘሎ ይሕብር ማለት እዩ ሕራይ ካብ ዝቐፂልና እስከ ናብቲ ናይ ኣሜሪካ ዝዓበየ ጉድኣት ዘብፅሓላ ጉዳይ ንኸይድ ብ1973 ዓመተ ምህረት ብናይ ኣውሮፓ ኣቆፃፅራ ማለት እዩ ኣሜሪካ ምስ ገልፍ ሃገራት ሓደ ስምምዕ ጌራ እያ ነይራ እዚ እውን ናይ ነዳዲ ዋጋ ናይ ነዳዲ ዕዳጋ ብዶላር ንክኸውን ኣሜሪካ ድማ ነቶም ሃገራት ወታደራዊ ከለላን ሓለዋን ንክትገብር ስምምዕ ገይሮም ነይሮም በዚ ስምምዕ መሰረት ናይ ገልፍ ሃገራት ነዳዲ ክሸጣ ከለዋ ብኣሜሪካ ዶላር ክኸውን ገይረን ማለት እዩ እዚ ዓብይ ናይ ኢኮኖሚ ስትራቴጂ ኣሜሪካ ፅቡቅ ጌራ ተፃውታትሉ ፅቡቅ ጌራ ድማ ዓለም ተቆፃፂራቶ ማለት እዩ በዚ ዝተለዓለ ናይ ዓለም ንግዲ ብናይ ዶላር ዕዳጋ ክሽየጥ እቲ ሰብ ድማ ንዑ ተቐቢሉ ድማ ክሳብ ሕጂ ይጥቀመሉ እዩ ነይሩ ሕጂ ግን በዓላ ቀንጠብጠብ ኢላ ዝጀመረቶ ውግእን ሃነፍነፍ ኣብዚሓ ኣብዚ ሕጂ ሰዓት ናይ ቻይና ዩኤን መዕደጊ እንዳኾነ እዩ ካብዚ ውሽጡ ድማ ዩናይትድ አረብ ኤምሬት ቀልጢፍኪ ዶላር እንተዘይሰዲድ ክለይ ኣነ ብዶላር ገዲፈ ብዩኤን ክገብር እየ ስዑድ ዓረብያ ከማን ከምኡ ኳታር እውን ከምኡ ዓይነት ሕቶታት ኣቅሪቦም ኣሎ ማለት እዩ ተመሳሳሊ ባላ እንተዘኾነ ብካልእ መንገድታት ዩናይትድ አረብ ኤምሬት ዶላር እደሊ ኣለኹ ኢላ ኣላ እቶም ክልቲኦም ድማ ኖ ንሕና ኣብ ምርጫና ከም ድላይና ሕርያትና ከም ድላይና ምክንያቱም ኣሜሪካ ኣብ ክንዲ ንዓና ትሕልወና ንዓና ገዲፋ ንእስራኤል ጥራሕ ትህሉ በዚ ድማ ዓቕሚ ይብላን እያ ሕጂ እቲ ጌርናዮ ዝነበርና ውዕል ክነፍርስ ኢና ብዶላር ኣይንጥቀም ኢና ዝብል ሓደ
ናይ ኣሜሪካ ኣሰንባዲ ዜና ኣስሚዖም ኣለዉ ኣሜሪካ ካብ 1973 ጀሚሩ ብዶላር ኮንትሮል ትገብር ነራ ማዕቀብ በይናዊ ማዕቀብ ትገብር ኣሜሪካ ምክንያቱ እቲ መተሓላለፊ ኣብኣ ስለ ዝኾነ ስኻ ዝሰልካዮ ሰልዲ ሒዝ ኣቢላ ያ ኣነ ዝብለካ ትገብር ያ ድማ እዚ ገንዘብ ክነግረካ ኢና ብድሕሪ ሕጂ በዚ መንገዲ ኣይትሰርሕን ኢኻ ኢላ እንዳሃደደት ዶላር ውሕስነት ዘይብሉ ዶላር ብግድን ክትጥቀም ትገብር ነራ ሕጂ ግን እዚ ዓይነት ኣካይዳ ኩሉ ዓይንደልን እንዳበለ ስለ ዝኸይድ ዘሎ ካልኣይ ድማ ብሬክስ ሕጂ ሓድሽ ሲስተም እንዳዘርግሐ እዩ እዚ ሲስተም እንተዳ ተግባራዊ ኮይኑ ናብ ስራሕ እንተዳ ኣትዩ ናይ ኣሜሪካ ዶላር ዋላ ኣሜሪካ ብናይ ፔትሮ ዶላር ትምክዓሉ ዝነበረት ኣካይዳ ክመውት እዩ ማለት እዩ እዚ መይቱ ማለት ድማ እቲ ዝዓበየ ናይ ኣሜሪካ ሓይሊ ብኢኮኖሚ 100% ባይታ ክዘብጥ እዩ ድሕሪ ተኸቲሉ ድማ እንታይ ዝመፅእ ሚሊተሪ ኣብዚ ሰዓት ብኢራን ተሳዒሩ ኣሜሪካ ተተኳሲ ኣብ ዘይብላ ሰዓት እዩ በዚዓ ዘላ ነዚ ድማ ዝተዓዘቡ ቻይና ሩስያን ድማ ቻይና ብፍላይ ሕጂ ናይ ታይዋን ግዝኣት ናብ መሬት ሃገራ ክምልሳየ ማንም በዚ ጉዳይ ጠጠው ከብልና ዝኽእል ኣካል የለን ኣብ ምባል በፂሐላ ማለት እዩ እዚ ማለት እንታይ እዩ ኣሜሪካ ክሳብ ክንደይ ዓቕሚ ከም ዘይብላ ወታደራዊ ክእለት ከም ዘይብላ ብቴክኖሎጂ ድሕርቲ ከም ዝኾነት ድሕሪ ሕጂ ዓቕሚ ከም ዘይብላ ብዲፕሎማሲ ኣብ ሙሉእ ዓለም ተፀሊኣ ከም ዘላ ኩሉ ዓለም ፎቅ ኢልዋ ከም ዘሎ ዝሕብር እዩ ማለት እዩ ስለዚ እዚ ዓብይ ውድቀት ናይ ኣሜሪካ ሳላ ትራምፕ ተጋሊፁ ማለት እዩ ስለዚ ፍትሒ ደለይቲ ህዝብታት ብሙሉእ እንኳዕ ትራምፕ መፃልና እንዳበለ ትራምፕ እንተዘይመፅእ ነይሩ እዚ ኩሉ ነገር ኣይምስ ፈለጥናን እዚ ኩሉ ነገር ኣይምስ ረኸብና ኣንብሉ ኣሎ እሞ ኣነ እውን ምስቶም ትራምፕ ዝድግፉ ሰባት ኮይኑ ኣለኹ ማለት እዩ ሕራይ ክቡራት ተኸታተልቲ ናይ ሎሚ መደብና ነዚ መስል ስለተኸታተልኩም ይቐኒለይ ምሸት ብኻልእ መደብ ይራኸበና ሰላም ዋዕሉ ቻው ቻው